ክቡራት ተኸታተልቲ መደባት ሲነማ ሰመረ ሰላምን ጥዕናን ኣይፈለኹም ከም ወትሩ ብሓደና ሃሉ ካብዞም ዝስዕቡ ብቀዳምነት ዓባሃስያ ከስዕበልካ ዝኽእል ኣይናዩ መግቢ ማይ ሽንቲ ወድን ጓልን ተምሃሮ ዩኒቨርሲቲዮም ብፍልስፍና ድሕሪ ምምራቆም ተመሪዕዮም ኣብ ፖርቱጋል ይነብሩ ነበሩ ኣብ እዋን ሓዳሮም ኣብ ሓደ ጉዳይ ወትሩ ይካትዑ ነበሩ ኣርስቲ ክትዖም ድማ ከም ዝስዕብዩ በዓልቲ ቤቱ ሓደ ግዜ ከይፈለጥካ ዝፍጸም ጌጋታት ጠቃሚ ክኸውን ይኽእል እዩ ዝብል እምነት ኣለዋ በዓል ቤታኻ በንጻሩ ኣይፋሉን ዝኾነ ይኹን ጌጋ ብኹሉ መዳዩ ክሰራ እምበር መኽሰብ የብሉን ወይ ረብሓ የብሉን ዝብል እምነት ነበሮ ዳሕራይ ሰብኣይ ካብ ዕለታት ሓደ መዓልቲ ብምኽንያት ስራሕ ናብ ጃፓን ብምኻት ኣብኡ ን8 ዓመት ተቐመጠ መዓልቲ ምስ ነውሐ ድማ ንሓንቲ ጃፓናዊት ኣፍቀረ ተመርዓውን ነታ ኣብ ፖርቱጋል ዝነበረት በዓልቲ ቤቱ ሓንቲ ጃፓናዊት ተመርዐ ኣለኹ እቲ ቀደም ሓደ እዋን ዝፍጸም ጌጋ ጠቃሚ ክኸውን ይኽእል እዩ ኢልኪ ትካትዕኒ ዝነበርኪ ሕጂ ሓቅነቱ ንርአዮ ኣብ ልዕሊኺ ካልእ ሰበይቲ ምምርዓወይ ጌጋ እኳ እንተኾነ ከምቲ ትብልዮ ክኾነለይ እትምነ ዝብል ሕጫጭ ዘለዎ ደብዳቤ ጽሓፈላ ኣብ ፖርቱጋል ዘላ ሰበይቲ ድማ ነቲ ደብዳቤ ብጽሞና ድሕሪ ምንባብ ከም ዝስዕብ ትሕዝቶ ዘለዎ ደብዳቤ ሰደደትሉ ጽቡቕ ኣለኻ ሓደ ግዜ ምግጋይ ብርግጽ ይጠቅም እዩ ኣነ እውን ካብዚ ምስከትካ ንገለ ዓመታት ድሕሪ ምጽባይ ምስ ሓደ ምልኩዕ ወዲ ተጸጊዐ ክልተ ምጭዋት ቆልዑ ወሊድ ኣለኹ ነዚ ጌጋዚ እንተ ዘይፍጽም ነይረ ግና በዚ ዝገበርካኒ ብጓሂ ጣዕሚ በልኩ ወይ ኣብዚ ሕማመይ ምበጻሕኩ ነይረ ስለዚ ኣባህላኻ ቁኑዕ ምዃኑ ከረጋግጸልካ ባህ ይብለኒ በለቶ ኣመል ምስ መግነዝ ክብሉ ወለዲ ብዙሕ ግዜና እንሰምዖም ሕማቕ ልምዲ መቸስ ቀጢፉ ዘፋርገካ ኣይኮነን ንስኻ መኒኻ ክትፍለዮ ኣብ ዝሃቀንካሉ ንሱ ድማ ኣይ ላቭ ዩ ናበይ ትገድፈኒ ኣለኻ ምስ መንከ እናበለ ሮታ ይዝሕዘካ እንተ ጐየኻ ይጐይ እንተ ደቀስካ ይበራበር እንተ ኣንገርገርካ ድማ ይሕጐስ ከም ገለ ይወልደ ሃርያቱ ጽብቕቲ ብሽግለታያ ኣብ ማእከል ከተማ ኣብ ፓሎ ናይ መብራህቲ ብክፍታሕ ዘይክእል መፍትሕያ ተዓጽያ ጸኒሓቶ ቀያይሩ ፈቲኑ ቀቢጹ ወዲ ዝሕለል ኣይነበረን እታ ፓሎ ኣብ ከባቢ 3 ሜትሮ ምስከደት ቆራጽ ስለ ዝነበረት ነታ ሽግለታ ደፊኡ ብላዕሊ ንምውጻእ መመርኮስታ እናገበረ ኣብ ሓያል ቅልስ እናሃለወ ብፍሉይ ክዕዘብዎ ዝጸንሑ ሰባት ንፖሊስ ደዊሎም ሓደ ሰራቒ ከምዚ ይገብር ኣሎ ክብሉ ኣመልከቱ ፖሊስ ብቕልጡፍ ኣብቲ ቦታ በጽሑ እሞ ሒዞም ዘድሊ ምርመራታት ንኽገብሩሉ ሕቶታቶም ጀመሩ እዛ ብሽግለታ ናይ መን እያ ናትካ ድያ ኣይኮነትን እንታይ ዳ ትገብር ኣለኻ ዜናትካ እንተ ኮይና ኣነ ዳ ጽቡቕ ግበር ንማንም ስለ ዝኾነሲ ንዋና ኣጠፊኣቱ ኢለ እንዴ ንእንዳ ፖሊስ ክረክባ ሓሲበ ጎረሓት ሰረቕቲ ቅድሚ ክሰርቁ ምጅማሮም ኣጋጣሚ ኮይኑ ብፖሊስ እንተተታሒዞም መዋጽኦ ይኸውን ኢሎም ዝሓሰብዎ ቅድመ ኩነት ኣዳልዮም እዮም ዝጸንሑ ኢት ከፈንጂ እንተ ተረኺቦም ከዓ ከምዚያ ሓሲበ ይሕግዝ ዘለኹ ንዋንኡ ከረክበ ዝኸይድ ዘለኹ ወዘተ ምስምስ ይፈጥሩ ብኸምኡ ዝድሕኑ ብዙሓት እዮም ገሊኣቶም ከዓ ሓዝዎ እናበሉ ይጎዩ እሞ መን ይሰራቒ መን ድማ ተሰራቒ ኣብቲ ክረድእ ዝፍትን ምድንጋር ይፈጥሩ ወረ ክንደይ ሰባት እዮም ተሰሪቖም እናሃለው ከም ሰረቕቲ ተቖጺሮም ኣብ ትሕቲ ቀይዲ ዝኣትዉ ሓደ ዕሉል ሰራቒዩ ሕልፍ ሓሊፍዎስ ንከልቡ ከይተረፈዩ ዓሊሙ ንሱ ብዝኸዳ ግድን ገለ ንብረት ለኪሙ ንገዝኡ ከኣት ኣለዎ ብኸባቢኻ እንተ ዳ ተዛዊሩ ንብረትካ ኣብዛ ትሕቲኻ እንተ ዘይሰኩዕካየን ግድን ክጐድለካዩ ከልቡ ከዓ ሸበጥ ጫማ ወዘተ ፍኹስ ዝበለ ንብረት ንገዛ ትጓረት ብኸምዚ ሰባት ተኸኽምሳበለ ንእንዳ ፖሊስ ተጸዊዑ ይኸደልኩም ኮፍ ኢሉ ኣዘራሪቦሞ ምዒዶምን ኣጠንቂቖምን ስለምንታይ ከም ዝሰርቕ ድማ ብጥብቂ ሓተትዎ ንሱ ከዓ እቲ ንብረት ምስ ደመይ ገለ ምትእሳር ኣለዎ ልክዕ ከምዚ ማግኔት ናብ እዳዊ ባዕሉ ይዝመጽእ እንተ ዘያልዒለ ሰሓይ ገብረለይ ንሓኪም ሓቢረ ያቕድሚ ሕጂ
ምስጥዕናይ ተራእዩ ወረቐዳ ኣይተጻሕፈለይን እምበር ፍኹስ ዝበሉ ንብረት ከልዕል ተፈቒዱኒ እዩ ምስ በሎ መርማሪ ፖሊስ ገሪምዎ ገለ ሰነዳት ክፍትሽ ንውሽጢ ኣቢሉ ምስ ኣትወ ወያ ልማደኛ ሰራቂ ሰፈር ረድዮ ርክብ ኣልዒሉ ተዓዝረ ስማዕንዶ ሓብትኻ ከመይ ዓይነት ሰብያ ክትምርዖ ትደሊ ሓብተይ ደኣ ገንዘብ ብኸመይ ከም ዝረክብ ብጽቡቕ ዝፈልጥን ንዓ ዝሃባ ገንዘብ ከዓ ዝርስዕን ዝኾነ ሰብ መቸስ ብዝገበሮን ዘይገበሮን ዝኾነን ዘይኮኖን ብዝመስሎን ዘይመስሎን ኮታ ብዛዕባኡ ጸጽብቑ ምስ ትዛረብ እዩ ብዝያዳ ዝፈትወካን ዝቐርበካን ካብዝን ካብትን ቀናጢብካ ንስሙ ሰማይ ብዝሰቀል ውዳሴ ኣውሎ ምስ ትብለሉ ዓስብኻ ትረክብ መን ከማኻ ኣብ ቅድሚኡ ብፍላይ ደቂ ኣንስትዮ ኣሕዋትና ሸኩርኪ ጥዕሙኪ ቆልዓ ተመሊስኪ ኣይኣረክን ወዘተ ምስ ትብላ ተሓጒሳ ውዒላ ትሓድር ሓደ ጎበዝ ንሓንቲ ጎርዘዩ ልቡ ኣውዲቑ ዘዕልላ ዝነበረ ሎሚ ለይቲ ደኣ ኣይምሳ ዝጸበቐት ጓል እንዴ ሓቒፈያ በዝንበትን እናጠዋውኹ ከሳዕሳዕ ሓዲረ ምስ በላ እውይ ኣንታ ንስኻስ መቐረት ካብ ኩላቶም ኣወዳት ብሉፅ እኮ ኢኻ ሓሪፍ ኣዝማሪ ነው ከመይ ዝበለ እንታይ ዝመስል እንክዳን ደኣ ተኸዲነ ነይረ ካብ እትደልያ ወይ እትጥምታ ዝነበርካ ወዲ ይኹን ጓል ካብ ትጽቢትካ ወጻይ መልሲ ምስ ዘጋጥመካ ልብኻ ክትንከፍ ወይ እውን ክጉዳእ ግድን እዩ ሽዑኡ ናብ ዘይተደልየ መስተ ሽጋራ ሓሽሽ ክትወድቕ ትኽእል እዞም ኣልኮሊዛት ተኾይኖም ፈቐዶ ክወጥቁን ክትሱን እትዕዘቦም ምናልባት ብዙሕ ውሽጣዊ ማለት ፍቕራውን ካልእ ጸገማት ዘጋጠሞምን ክኾኑ ይኽእሉ እዮም ብፍላይ ንነብሱ ኣብ ላዕሊ ሰቒሉ ንዓይ እምብኽ ትብለኒ ትኽእል ጓል የላን እናበለ ንዕረኽቱ ዝህድዶም ዳሕራይ ሓደ መዓልቲ ንሓንቲ ቖጺሩ ንዕረኽቱ በሉ ረኣዩ እዘን ንዓኻትኩም ዝሽንዳሓኹም ንዓይ ኣብ ውሽጢ ሰዓታት እዩ ዝሰልጠኒ ጓል ደኣ ኣበይ ዘላያኸ ኢሉ ድሕሪ ምምካሕ ኣብቲ ዝቖጸራ ተረኸቡ እሞ ሕራይ ክትብሎ ምዃና ኸዓ ርጉጺ ገይርዎ ከምዚ ድማ በላ ንስኺ ጽብቕቲኺ ንዓይ እውን ብዙሓት ከም ዝሓማለይ ክትፈልጢ ይግባእ ስለዚ ክስዕመክ እንተኾይነ እንታይ ክገብረልክለኒ በላ እሞ ንሳ ድማ ንትንኩሕቱ ዝሰብር መልሲ መደንዘዚ በለቶ ኣብ ውድድር ሓፈሻዊ ፍልጠት እዩ ብዙሓት ተምሃሮ ተኣኪቦም መን ዋንጫ ወሰደ መን ምስ ተወዳደርቲ ጋንታታት ሓፈሻዊ ፍልጠት ሆ ይብሉ ነበሩ ዳሕራይ ሕቶ ናብ ወዲያ በፂሓ ኣሰውዕል ሕቶ ምድጋም ካብ ግዜኻዩ ሕራይ ስለምንታየን ደቂ ኣንስትዮ ኣብ ኣፍ ልበን ጸጉሪ ዘየብቁላ ዝብል ንዝቐረበሉ ሕቶ ኣብ መጽዋዕቲ ሜዳዶ ፀሃያይ ክበቁር ርኢኻ ኢኻ መለሰሉ ኣንታ እንታይ ወደይ ዝኸውን ዘለኹ ምርዳእ እኮ ኣቢኒ ዘይ ባህርያተይ ዘይ ኣመለይ ትንበል እምበር መጺኡኒ ምስ በለቶ ወያ ብዘረብኣ ሰላሙ ተዘሪጉ ቅጭ መጺኡ ወጸንሐ ወዲ ሕጂ ግርም ከም ኣይል ክበል ይጽንሐ ተረኛ ተሓታቲት ሓፈሻዊ ፍልጠት ጉዕባ መብራቱ ኣሰውዕሊ 30 ሰከንድ ጥራሕን ግዜኺ ናይ መርዓ ትራጀዲ እንታይ እዩ ናይ መርዓ ትራጀዲ ደኣ ብፍቕሪ ዓዊርካ ዝተመርዓኻ ወዲ ሃካይን ገንዘብ ዘይብሉን ኮይኑ ክጸንሐካ እንከለዩ ገሊአን ኣብ ልዕሊ ኣወዳት ክቱር ጽልኣት ዘሕደራ ደቂ ኣንስትዮ ኣነ ፍጹም ኣይምርዖነ ምኽንያቱ ንኣገዳስነት ሰብኣይ ዝትክኡ 3 ፍትዋት እንስሳታት ኣለውኒ ንጎ ዘጉረምሩም ከልቢ ዘረባ ዝደጋግም ፓፓጋሎ ከምኡውን ኣብ ዘምሰያ ኣምሲዩ ንገዝኡ ዝኣቱ ድሙ ኣብ ዘለናዮ ሰላምን ጥዕናን ይሃበና ፈጣሪ ክቡራት ሸር ላይክ ሰብስክራይብ ኣይትግበሩ ድሓን ምኽንያቱ ካብ ስራሕ ምስ ተፈደስኩም ወይ እውን ካብ ድቃስኩም ምስ ተበራበርኩም መታን ክኾነልና ደቂስኩም ከለኹምሲ ኣይትሰከፉ ድሓን በሉ ኣብ ቀጻሊ